ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ እሞ ሓድሽ ዓመት ናብ ምቕራቡ ስለ ዝኾነ ንኹልኹም ተኸታተልቲ እዛ መደብና ርሑስ ሓድሽ ዓመትን በዓል ልደትን ንምነየልኩም። ካብዚ ብምቕጻል ልደት ትማልን ሎምን ብዝብል ኣርእስቲ ዝተፈለየ ትሕዝቶ ቀሪበልኩም ኣለኹ፣ ተኸታተሉ። በዓል ልደት ከም ዝተፈላለየ ሃይማኖታውን ባህላውን በዓላት ብዓውደ ኣዋርሑ ኣብ ውሽጥን ኣብ ወጻእን ብድምቀት ይበዓል። ኣብ ሃገራት ምዕራብ ኣብ 25 ታሕሳስ፣ ግእዛዊ ካላንደር ኣብ ዝጥቀማ ሃገራት ከም በዓል ሃገርና ኤርትራ ድማኒ 7 ጥሪ ይኽበር። ልደት ብእምነት ክርስትያን ዝኽበር ኢየሱስ ዝተወልደሉ መዓልቲ እዩ። ኣከባብራ ስነ ስርዓት ልደት ዳርጋ ሓደ ወርሒ ቅድሚ እቲ በዓል ምእታው እዩ ዝጅምር። ሽዑ ዘሎ ውዕዉዕ ሃዋህው ልደት ብሓቂ ዘደንቕ እዩ። ኣብ ልደት ፈረንጂ ምስ እንመጽእ፣ ንልደት ልደት ዝገብርዎ ፍጻሜታት ኣየኖቶም ኢልና ምስ እንሓስብ፣ ኣብ ሓሳብና ህሩግ ዝብሉና ነገራት ብዙሓት እዮም። ጽሕዲ ልደት፣ ኣቦ ልደት ማለት ሳንታ ክላውስ፣ ኣብ ዓበይቲ ቤት ንግድን ጽርግያታትን ዝስቀሉ ሽልማታት፣ መዛሙርን ምርኢታትን ልደት፣ ናይ ውሽጥን ግዳምን ዘብለጭልጩ ሽልማታት፣ ስሉማት ዕዳጋታት ልደት፣ ኣብ ቴሌቪዥን ዝቐርቡ በብዓይነቶም መደባትን ፊልምታትን፣ ፍሉያት ናይ ልደት ቅዳሴታት፣ ንኣሽቱ ቆልዑ ኣብ ኣብያተ ትምህርትን ካልእን ዘቕርብዎ መደባት ዝኣመሰሉ እዮም። ብተወሳኺ ኣብ ግዜ ልደት ዝቐርቡ በብዓይነቶም መግብታትን ደውልሽታትን ሃነን እዮም ዘብሉ። እምብዛ ስለ ዝበዝሕ ዝበልዖ ስኢኑ ዝጓሓፈሉ እዋን እውን ኣሎ። ልደት ፈረንጂ ብኻልእ ጽቡቕ ሸነኽ እውን ክንሪኦ ንኽእል። ብግዜ ልደት መንፈስ ወዲ ሰብ ክልወጥ ይረአ እዩ ምባል ምግናን ኣይኮነን። ሰብ ንሓድሕዱ "ርሑስ ልደት፣ ሜሪ ክሪስማስ" እናበለ ብፍሕሽው ገጽ ሰላምታ ክለዋወጥ ምርኣይ ልሙድ እዩ። ሰላምታ ምልውዋጥ ጥራይ ዘይኮነስ፣ ጥቕስታት ዝሓዘሉ ካርድታት ምልውዋጥ ልሙድ እዩ። ብዓቢኡ ህያባት ክለዋወጡ ምርኣይ ነቲ ባህሊ ብቐረባ ንዘይንፈልጦ ሰብ ክድንጽወና ይኽእል እዩ። ኣበዓዕላ ልደት ብፍላይ ንቆልዑ ኣዝዩ ይምስጦምን የሳትፎምን። ዳርጋ ቀዳማይ ኣተኩሮ ልደት ኣብ ቆልዑ እዩ። ኣቦ ልደት ኣብ ድሮ ልደት ህያባት ሒዙ በቲ ኣብ ዝባን ገዛ ዝርከብ መውጽኢ ትኪ ኣትዩ ነቶም ቆልዑ ህያባት ኣብ ትሕቲ ጽሕዲ ገዲፍሎም ይኸይድ ዝብል ጽውጽዋይ ብልቢ ይከታተልዎ እዮም። እቲ ክምጎስ ዝግብኦ ሸነኻት በዓል ልደት ጽቡቕ ድሌት፣ ሕውነታውን ልግስናን ዝነግሰሉ እዋን ስለ ዝኾነ እዩ። ሰባት ስራሕና ኢሎም ህያባት ክዕድጉን ብብልጭልጭ ዝብል ወረቐት ክጥቕልሉን ንቐረባ ቤተሰቦምን ፈተውቶምን ክዕድሉ ምርኣይ ንመንፈስ ልደት ክብ ዘብል እዩ። ቢሊ ግርሃም ዝተባህለ ፍሉጥ መምህር ሃይማኖት ክርስትና ነቲ ናይ ህያባት ምልውዋጥ ካብ መጽሓፍ ቅዱስ ከም ዝምንጩ ይገልጾ። ኢየሱስ ህፃን ምስ ተወልደ ካብ ርሑቕ ቦታ ብኮኸብ ምብራቕ ተመሪሖም ዝመጹ ሰለስተ ሰብኣ ሰገል ንቤተልሔም ማለት ንኢየሱስ ዝተወልደሉ ቦታ ከይዶም ኢድ ድሕሪ ምንሳእ ህያባት ከም ወርቂ፣ ዕጣንን ከርበን ከም ዝሃብዎ የዘንቱ። ኣብ መብዛሕትኦም ምዕራባውያን ሃገራት ልደት ብምትእኽኻብ ስድራ ቤት ይግለጽ እዩ። ኣብቲ ግዜ ዝዝውተር ምግቢ ካብ ሃገር ንሃገር ይፈላለ እኳ እንተኾነ፣ ሰባት ነናቶም ባህሊ ልደተ ልደት ከዘውትሩ ምርኣይ ንቡር እዩ። ንኣብነት ኣብ ዓዲ እንግሊዝ ኣብ ፎርኖ ዝተጠብሰ ታኪን ሓቢርካ ምብላዕ ልሙድ እዩ። ኩሎም ተምሃሮ መባእታ እውን ምስ ልደት ዝተኣሳሰር ስራሓት ክሰርሑ ዝቕንይሉ ወቕቲ ስለ ዝኾነ፣ ንመንፈስ ልደት ከብዕልዎ ይረኣዩ። ሽዑ ዝመሃርዎም ዛንታታት ልደት፣ ዝሰርሕዎም ህያባት ልደት፣ ዝተሳተፍዎ ተዋስኦ ልደት፣ ዝመሃርዎም መዛሙር ልደት፣ ንድኻታት ዘዋጽእዎ ሓገዝ፣ ንስድራ ቤቶምን ማሕበረሰቦምን ዘተኣሳስሩ ስራሓትን ንቕሓትን ምዕዛብ ንልቢ ተዓዛቢ ዘረስርሱ ምዃኖም ብተደጋጋሚ ኣብ ሜድያታት ይስምዑ እዮም። ልደት ኣብ ቆልዑ ጥራይ ተሓጺሩ ከይተረፈ ኣብ ዓበይቲ እውን ዘኸተሎ ሓድሽ ባህልታት እውን ይረአ እዩ። ንኣብነት ሰራሕተኛታት ኣብ ቦታ ስርሖም ናይ ልደት ድግስ ከካይዱ ይረኣዩ። ናይ ልደት ድግሳት ብሓፈሻዊ ኣዘራርባ ኣብ ምዝንጋዕን ሳዕስዒትን መስተን ስለ ዘድህብ ምስ መንፈስ ልደት የተኣሳሰር እዩ ክበሃል ግን የሸግር እዩ። ኣበዓዕላ ልደት ምስ ወለዶታት እናተቐያየረ ብምምጽኡ ግን ናይ ሕጂ መልክዑ ከም ናይ ቀደም ከም ዘይኮነ ብተደጋጋሚ ኣብ ሜድያታት ዓለም ይንገር እዩ። ናይ ቁጠባ ተመራመርቲ ከም ዝብልዎ ልደት ሓጎስን ባህታን እኳ ሒዙ ይምጻእ፣ ተጋራጫዊ ስምዒታት ሒዙ ይመጽእ ኣሎ። ልደት ሃልኪ ፍቕሪ ዘይኮነስ ሃልኪ ነገራት ኣተኣታትዩ ይርከብ። ካብ መንፈሳዊ እቲ ባህላውን ንግዳውን ሸነኹ እዩ ዓብዩ። እቲ ኣውራ ዘዛርብ ሸነኻት ልደት ኣከባብርኡ ካብ መንፈሳውነት ርሒቑ ብዓለማውነት ብምዕብላሉ ጥራይ ዘይኮነስ እቲ ቁጠባዊ ረብሓ ኣዝዩ ዓቢ ስለ ዝኾነ እዩ ክበሃል ይከኣል። መብዛሕትኦም ምስ ልደት ዝተኣሳሰሩ ምንቅስቓሳት ምስ ንግዲ ዝተኣሳሰሩ ኮይኖም፣ እቲ ንግዳዊ ሸነኽ ልደት ኣገዳሲ ዝኾነሉ ምኽንያት ሸቃጦ ብዝያዳ ዝረብሕሉ ክፍሊ ዓመት ብምዃኑ እዩ። ኣብ እዋን ልደት መሸጣ ኣቑሑት ብዘገርም ኣገባብ ካብቲ ናይ ቅድሚ ሕጂ እዋናት ክብ ይብል። ህዝቢ ልደት ንኸብዕል ዝዕድግዎ ህያባት፣ ስልማት፣ ዝጠልብዎም ቀረባት ጠገለ ምስኣኑ ዓመት ዓመት ኣብ ሜድያታትን ኣብ ማሕበራዊ መራኸቢታትን ትዕዘብዎ ዘለኹም ሓቂ እዩ። ኣብ ግዜ ልደት ዝፍጠር ኩምራ ጓሓፍ ዓቐን የብሉን። ብልጭልጭ ዝብል ወረቐት ንመጠቕለሊ ምዃኑ እዩ። መትሓዚ ህያባት ዝኸውን ባኮታት፣ ብሚልዮናት ዝቑረጽ ጽሕድታት፣ ዘይተኣደነ ዝኽሸን ናይ ልደት መግብታት እኳ ደኣ ፍርቁ ንዝጓሓፍ ብግቡእ እንተዝትመን ንሰማዒኡ የደንጹ እዩ። ዓውደ ኣዋርሕ ኤርትራን ኢትዮጵያን ፍልይ ስለ ዝብል ልደት ኣብ 7 ጥሪ እዩ ዝበዓል። በዚ ኣጋጣሚ ንኹልኹም ኤርትራውያን ኣሕዋትና ኣብ ዝተፈላለየ ከባቢታት ዘለኹም ርሑስ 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 በዓለ ልደት፣ ርሑስ ሓድሽ ዓመት 2022 መባልዕትና ዓመት ትእተወልና ንብለኩም። ሕጂ ድማ እቲ ባህሊ እናሃሰሰ ይኸይድ ኣሎ እምበር መብዛሕትኡ ሰብ ጻዕዳ ክዳን ማለት ክዳን ሓበሻ ተኸዲኑ እዩ ንቤተ ክርስቲያን ዝኸይድ። እቲ ቅነ ብመግብን መስተን ዕላልን ጸወታን እዩ ዝምቅር። ኣራኽቦ ፍጠረልና እዩ ዘብል። ብፍላይ ኣብ በዓላት ልደት ብስራሕን ትምህርትን ብመገሻን ውልቃዊ ዋኒንን ንነዊሕ እዋን ተረሓሒቖም ዝጸንሑ ኣባላት ስድራ ኣዕሩኽን መቕርብን ዝራኸብሉን ዝተሓቋቖፍሉን እዋን እዩ። ዳርጋ ነብሲ ወከፍ ቤት ፍሉይ ዝኽሪ በዓላት ልደት ኣለዋ። ኣብ በዓላት ልደት ብዝተፈላለየ ምኽንያት ተረሓሒቖም ዝጸንሑ ኣባላት ስድራ ፈላልይዎም ካብ ዝጸንሐ ስራሕን ትምህርትን መገሻን ውልቃዊ ዋኒንን ስድራን ቤተሰብን ብምቕዳም ከካብ ዝነበሩሉን ዝዓበይሉን ናብ ስድራ ቤት ስድራን ዓድን ይገሹ። ኩሉ ሰብ ነዛ መዓልቲ ብሕሩድ ይኹን ካልእ ኣገባብ ዓቕሙ ብዘፍቅዶ ይጽንብላ። ስድራ ቤትን ጎረባብትን ተኣኻኺቦም ኣብ መኣዲ ፍቕሪ ይቋደሱ። ካህናት ዋዜማ ቆይሞም ንኽብሪ ልደት ብከበሮን ጸናጽንን ይሽብሽቡ። ምእመናን ኣብ ኣብያተ ክርስቲያን ተጋቢኦም ተወልደ መድኃኔ ዓለም እናበሉ ንልደተ ክርስቶስ ብምምጓስ ይዝምሩን ይውድሱን። በዓለ ልደት ኣዕሩኽን መቕርብን ዝራኸቡሉን ዝተሓቋቑፉሉን እዋን ስለ ዝኾነ፣ ልዕሊ ዓቕሙ ብዝኾነ መንገዲ ዝተጸገመ ሰብ ተዘይኮይኑ፣ ኩሉ ናብ ስድርኡን መቕርቡን እዩ ዝገይሽ። ብሰንኪ ለበዳ ኮቪድ-19 መገሻን ምትእኽኻብን ስለ ዝተኸልከለ፣ ኣኣብ ዘለናዮ ብፍቕርን ተስፋን ነሕልፎ ክንህሉ ድማ ተስፋ ንገብር። እቶም ብዝተፈላለየ ምኽንያት ምስ ስድራና ክንራኸብ ዘይከኣልና ድማ፣ ብመንገዲ እዛ ሜድያና ሲነማ ሰመረ ንኹልኹም ኤርትራውያን ካብ ስድራ ቤትኩም ናይ የውሃና መልእኽቲ የብጽሓልኩም ኣለኹ እሞ ተቐበሉ። የቐንየልና ከኣ በሉኒ ኢኹም። በዓለ ልደት ኣብ ሃገራት ምዕራብ ኣብ ዝተፈላለየ ኮርናዕ ዓለም ዝነብሩ ብኣማኢት ኣሽሓት ዝቑጸሩ ኤርትራውያንን ኢትዮጵያውያንን ንእምነትን ባህልን እቲ ዝነብሩሉ ሃገራት ብምኽታል በዓለ ልደት የብዕሉ። እቶም ብኣካልን ኣብ ሓደ ቤትን ክራኸቡ ዘይክእሉ ኣባላት ስድራ፣ ኣዕሩኽን ፈተውትን ብካርድን ብቴሌፎንን ደሃይ ሕድሕድ ይፋለጡን ህያብ ይለኣኣኹን። ብዝኾነ ይኹን ምኽንያት ተረሓሒቖም ዝጸንሑ ኣሕዋትን ኣዕሩኽን ንበዓል ልደት ከም ጽቡቕ ኣጋጣሚ ዕርቅን መሐደሲ ርክብን ተጠቒሞም ፍቕሮምን ርክቦምን የመሓይሹ። ኣብ ድራር ልደት ኣብ መኣዲ ከቢቦም ክሳብታ ዕለት ብጥዕና ንዘጽንሖም ፈጣሪኦም እናመስገኑ ደሃይ ሕድሕድ ይለዋወጡ። ንዓመታ ብደሓንን ሰላምን ንኸጽንሖም ብምትስፋው ከኣ ንዝመጽእ ዓመት ውጥን ልደትን መደባት ህይወትን ይሰርዑ። ስልማት በዓል ልደት ኣብ ቅንያት ልደት ዳርጋ ነብሲ ወከፍ ኣባይቲ ኤውሮጳ ይዓብን ይንእስን እምበር ብዝተፈላለየ ሕብራዊ መብራህቲ ዘጌጸን ብዝተፈላለየ ስልማት ዝወቀበን ጽሕዲ ልደት ኣለዎም። ኣብ ኤርትራን ኢትዮጵያ እውን ብዙሕ ኣይኹን እምበር ብፍላይ ኣብ ከተማታትሲ ተመሳሳሊ ምልክት ካብ ዝተኣታቶስ ሓያሎ ኮይኑ ኣሎ። እሞ ዝኸበርኩም ተኸታተልቲ መደባትና፣ እዚ ንዓለምና ኣጨኒቕዋ ዘሎ ሕማም በዚ ተስፋ ሂቡ ዘሎ ክታበት ተገቲኡ፣ ህይወትና ናብቲ ቅድሚ ኮቪድ ዝነበሮ ንቡር እዋን ክምለስ፣ ሞያውያን ጥዕና ዝህቡና ምኽሪ ተኸቲልና፣ ንዘጋጥመና ብድሆ ብተስፋን ጥንቃቐን ክንገጥሞ እናተተስፈና፣ ርሑስ ሓድሽ ዓመትን በዓል ልደትን ንኹሉ ህዝቢ ኤርትራ ንምነየልኩም። ልደት 2022 ዓመተ ሰላምን ቅሳነትን፣ ዓመተ ድሕነትን ሕውየትን፣ ዓመተ ፍቕርን ሕውነትን ክትገብረልና፣ ካብዚ ካብ ኣዳለውትን ኣቕረብትን መደባት ሲነማ ሰመረ ንሕልፈልኩም ኣለና መልእኽቲ። ዝኸበርኩም ተኸታተልትና፣ ንሕጂ ዝተዳለወ ትሕዝቶና ኣብዚ ክንዛዝም ኢና። ደጊምና ደጋጊምና ርሑስ በዓለ ልደት 2022 ኣኣብ ዘለናዮ ሰላምን ፍቕርን ይግበረልና። ሰሰናዩ።